ሰላም፣ ኣነ ሓውኹም ጴጥሮስ ፍትወ ገብረትንሳኤ እበሃል፣ ኣባል 17 ዙርያ፣ ኣቦ ኣርባዕተ ቆልዑትን እየ። ገዛውተይ ገዛ ካንሻ። በዚ ኣብ ኣስመራ ዝግበረለይ ዝነበረ ሕክምና ክንጽር ስለ ዘይከኣለ፣ ናብ ደገ ሕክምና ሪፈር ተባሂለ፣ ሕማመይ ንምፍላጥ ናብ ደገ ናብ ወጻኢ ሕክምና ከይደ ማለት እዩ። ኣብ ደገ ኣብዚ ሕጂ እዋን ዝገብረሉ ዘለኹ ሕክምና ኸዓ ካንሰር ናይ ሳንቡእን ናይ ዓንዲ ሕቖን ምዃኑ ተነጊሩኒ። እዚ ኸዓ ህጹጽ ሕክምና የድልዮ ተባሂለ። ኣብዚ ሕጂ እዋን ግን ንዓይን ስድራይን ልዕሊ ዓቕምና ኮይኑና፣ ኣብ ትሕቲ ፈጣሪ ሓገዝኩም እሓትት። ምስ ትገብሩለይ ኩሉ ምትሕብባር ከኣ ኣቐዲመ የመስግን። ሕራይ፣ ሽመይ ሰማራ ገርግሽ ይበሃል። ጴጥሮስ ፍትዊ ኸዓ፣ ጴጥሮስ ፍትዊ ገብረትንሳኤ ወይ ከዓ ብቢሊ እዩ ዝበዝሕ ሰብ ዝፈልጦ፣ በዓል ቤተይ እዩ። እዞም ኣርባዕተ ቆልዑት ከዓ ደቅና እዮም። ሕጂ ሓራስ ኣለኹ፣ እዛ ራብዓይ ቆልዓ ማለት እዩ። ሕጂ ማለት እዩ ክልተ ሰሙን ገይረ ኣለኹ ካብ ዝሓረስ። እዚኣ ከዓ ኣዲኡ ንጴጥሮስ ህይወት ገብረትንሳኤ ትበሃል፣ ንበዓል ቤተይ ኣዲኡ ማለት እዩ። ብሓደ ንነብር ስድራ ቤት ማለት እዩ። ጴጥሮስ ወይ ከዓ ቢሊ ማለት እዩ፣ ኣባል 17 ዙርያ እዩ። ብኮምፒውተር ኢንጂነሪንግ ከዓኒ ግራጁዌት ገይሩ ማለት እዩ። ድሕሪኡ ኣብ ትሕቲ ሚኒስትሪ ምክልኻል እዩ ዝሰርሕ ነይሩ ማለት እዩ፣ ከም መምህር ኮይኑ። ሕጂ ከዓኒ ኣብ ትሕቲ ሚኒስትሪ ምክልኻል ኣገልግሎት ይሰርሕ ነይሩ ማለት እዩ። ጴጥሮስ ሓደ እዩ ንስድርኡ፣ ኣቦኡ ምዉት እዩ። ኣዲኡ ከዓ እዚኣ ማለት እዩ፣ ምሳይ ትነብር ዘላ። ሓደ እዩ ንስድርኡ። እዚኦም ከዓኒ ደቀይ ማለት እዩ። ሕጂ ናይ ሎሚ ቅድሚ ኣርባዕተ ወርሒ ማለት እዩ ንሕክምና ኢሉ ከይዱ። በቲ ሰዓት እቲ ኣነ ነብሰ ጾር እየ ነይረ። ንሕክምና ከይዱ ኣብ ሳምቡኡ ዝኾነ ዘይተነጸረ ነገር ከም ዘለዎ ብሕክምና ከም ዝተነግሮ ንዓይ ነጊሩኒ ማለት እዩ። ሕክምና ኣብ ሳምቡኡ ዝኾነ ነገር ዘይተነጸረ ነገር ወይ ሕበጥ ነገር ከም ዘሎ እዮም ነጊሮምኒ ኢሉ፣ ብኸምዚ ተነጊረ ኢሉና ማለት እዩ። ካብዚ ንደገ ከይዱ ክሕከም ከም ዘለዎ ተነጊሩ ማለት እዩ። ብድሕሪኡ ብዓቕምና ዝኸውን እዩ መሲሉና ነይሩ። ንደገ ከይዱ ምስ ነዚ ናይ ውሽጣዊ ዓቕምና ዘለና ማለት እዩ ገንዘብ ኣኻኺብና፣ እንደገና ከዓ ናይ ስድራ ቤት ሓገዝ ጌርና ማለት እዩ፣ ኣብኡ ክሕከም ፈቲኑ ማለት እዩ። ብድሕሪኡ ኣነ ነብሰ ጾር ነይረ፣ ሕጂ ምስ ሓረስኩ ማለት እዩ፣ እቲ ሕማም እንታይ ከም ዝኾነ ማለት እዩ ሕጂ ተነጊርኒ፣ ናይ ላንግ ካንሰር ኣጋጢሙ ማለት እዩ። ውሽጣዊ ዓቕምና ዋላ ሓንቲ ክንገብሮ ከም ዘይንኽእል ማለት እዩ። ዋላ ሓንቲ ክንገብሮ ኣይንኽእልን። ህይወት ገብረትንሳኤ ይበሃል። ፒተር ኣብ የመን ተወሊዱ ዓብዩ። ወዲ 12 ኮይኑ ዓብዩ መፂኡ እዚኣ። ኣብዚኣ መፂኡ ኣምሂርናዮ፣ ኣነን ኣቦኡን ኣቲና። ኣቦኡ ጥዕና ስለ ዘይብሉ ክኣቱ ኢሉ፣ ካባኻ ኣይንፍለን ኢልና ኣቲና፣ ኣነ ንሱ ብሓንሳእ ኣቲና። ብሓንሳእ ኣቲና። ኣብዚኣ ኣይነኣሰን ተማሂሩ፣ ደረጅኡ ፅቡቕ መፂኡ፣ ሳውኡ ወሪዱ፣ ፅቡቕ ነጥቢ ኣምፂኡ፣ ፅቡቕ ተማሂሩ፣ ኣብዚ ኩሉ ደረጃ በፂሑ። መቸም ብዲግሪ ተመሪቑ፣ ኢንጂነር ኮምፒውተር ተማሂሩ ተመሪቑ። ክስታይ ኣገልግሎቱ ኩሉ ወዲኡ ኣብ ትሕቲ ምክልኻል ነይሩ። ኣመርዒናዮ፣ ኣቦኡ መይቱ፣ ድሕሪ ኣቦኡ ምሟት ተመርዕዩ፣ ነዚኦም ኣርባዕተ ቆልዑ ወሊዱ። ንዓይ ክናብየኒ ጀሚሩ፣ ስድርኡም ተመርዕዩ፣ ሓዳር ገይሩ፣ ቆልዑት ሒዙ ክናቢ ጀሚሩ። ኣብ መንጎ እዛ ሕማም እዚኣ ኣጋጢማቶ። እዛ ሕማም እዚኣ ኣጋጢማቶ ከዓ ብውሽጥና ዝከኣል መሲሉና፣ ፈቲና ኣይኮነልናን። ሕጂ ግን ሓገዝ ኣድልዩና፣ ሓገዝ ኣድልዩና፣ ሓገዝ ንሓትት ኣለና። ኩልኹም ገበርቲ ሰናይ በጃኻትኩም፣ ሓደ እዩ ወደይ ንሱ፣ ሓደ እዩ ንሱ። በጃኻትኩም፣ በጃኻትኩም ነብሲ ዓድኩም ዝወደይ ሕድርኹም ካብዚኣ ንላዕሊ ዝኽእል ኣይብለይ። ሽመይ ሳባ ገብረትንሳኤ ጴጥሮስ ፍትዊ ቢንቢሊ ወዲ ዓቢ ሓወይ እዩ። ካብ የመን ሃገርና ኢሎም ሒዙ ስድርኡ ሒዙ ኣትዩ ብፍትዊ በጋጣሚ እሱ ብሕማም ሞይቱ። ሕጂ ከዓ ቢሊ ተማሂሩ ብዝብፃሕ በፂሑ ስድርኡን ሓዳሩን ይጥውር ነይሩ። በዚ ዘጋጠሞ ሕማም ሕጂ ክትሕግዙና ንምሉእ ህዝቢ ዓለም ንምሉእ ገባር ሰናይ ብትሕትና ንሓትት። ስለ ምትሕባርኩም እናመስገና ከዓ ንኩሉ ህዝቢ ነመስግን። ሽመይ ሃብተ ገርግሽ ተላ ሃይለ ኣብ ይበሃል። ቢሊ ጴጥሮስ ሰብኣይ ጓል እዩ፣ ጓል እያ እዚኣ። ከምዚ ክብልኦ ዝፀንሓ ቢሊ ናይ ኣደ፣ ናይ ኣርባዕተ ህፃናት፣ ናይ በዓልቲ ቤቱ ኣላይ ስድራ እዩ። ስድርኡ እንዳኣለየ ኣብ ትሕቲ ምክልኻል ኮይኑ ሃገራዊ ኣገልግሎት ነይሩ። ብከምኡ ክጓዓዝ ፀኒሑ ኣብዚ መንጎ ሃንደበታዊ ሕማም ሕክምና ምስ ከደ ኣብ ውሽጢ ሳምቡእኻ ዘይተነፀረ ዝሓበጠ ነገር ኣሎ ተባሂሉ ንሕክምና ንደገ ተባሂሉ ካብዚ ንደገ ንዱባይ ከይዱ። ኣብ ዱባይ ምስ ከደ እቲ ኣብ ውሽጢ ዘይተነፀረ ነገር ኣሎ ዝተባሃለ እዚኣ ካንሰር ኮይና ፀኒሓ እሞ ከምቲ ክብሎ ዝፀንሓ በብዛ ዓቕምና ብውሽጢ ዓቕምና ዓቕሚ እኳ እንታይ ዓቕሚ ኣሊና ዝከኣል መሲልና ብከምኡ ክንከይድ ፀኒሕና። ሕጂ ግን እቲ ሕማም ብኣና ክውዳእ ብኣና ክፍወስ ንሕና ክንውድኦ ስለ ዘይንኽእል ናባኻትኩም ናብ ስድራና እቶም ዝዓበኹም ኣሕዋትና እቶም ዝነኣስኩም ደቅና እቲ ትገብርዎ ትሰርሕዎ ኩሉ ንፈልጦ ኢና እሞ ኣብቲ ርእሲ ፀገምኩም ሕጂ እውን ከነፃግመኩም ነዚ ወዲ ብንእስነቱ ብየለን ዘይፈልጡ ደቁ ብበዓልቲ ቤቱ በዲኡ ኣዝዩ ኣብ ዝኸበደ ፀገምን ሽግርን ወዲቕና ስለ ዘለና ነዚ ወዲ ህይወቱ ከተድሕኑልና ናባኹም ስድራና ቤተሰብና ገበርቲ ሰናይ ኩልኹም ደለይቲ ፅቡቕ ክትሕግዙና በዚኣ ንልምን ኣለና። ሓገዝኩም ኣይፈለየና። ወላ ሓንቲ ኣታዊ ካልእ የብልናን። እንደገና ሓዊ ሓፍቲ ስለ ዘይብሉ ንስድርኡ ሓደ ስለ ዝኾነ ንሱ እቲ ሓገዝ ከምዚ ዝበሃል ነገር ሲ የብልናን። ንሕና ስጋብ ሕጂ በታ ዓቕምና እታ ሕክምና ፈቲና። ሕጂ ግን ኣብ ሙሉእ ዓለም ዘለኹም መማህርቶ ዲኹም፣ ቤተሰብ፣ ፈተውቲ፣ ናይ ሰናይ እትገብሩ እውን ሓገዝኩም ንፅበ ካባኹም ማለት እዩ። ኣብዚ ሕማም እዚ እግዚኣብሔር ኣምላኽ ይሰውርኩም። ሓገዝኩም ንፅበ ካባኹም ካብ ኩሉ ብዓለም ዘሎ ገባሪ ሰናይ ማለት እዩ። ኣነ ዋላ ሓንቲ ስራሕ የብለይን። ነዚኦም ኣርባዕተ ደቀይ ኣዲኡ ማለት እዩ እሱ እዩ ዝናብየና ነይሩ። ሕጂ ኸ እዚ ነገር እዚ ኣጋጢሙ። ሕጂ ኸ ንሕና እታ ኣብ ገዛና ዝነበረትና ኩላ ሒዝዋ ከይዱ፣ ሒዙ ከይዱ እዩ። ብውሽጣዊ ዓቕምና ዝኾነልና መሲልና። ሕጂ ግን ልዕሊ ዓቕምና ኮይኑ ሓገዝ ንሓትት ኣለና። መጀመርታ መብራት ገብረ ክርስቶስ ይበሃል። ቢሊ ከዓ ሰብኣይ ጓለይ እዩ። ኣቦ ኣርባዕተ ቆልዓ ማለት። ኣነ እኳ ብዙሕ ኣፍልጦ ዘረባ የብለይን፣ ግን ዝዓበኹም ኣሕዋተይ ዝነኣስኩም ደቀይ ሓግዝዎ፣ ካብ እሱ ንእስ ካብ ደቁ ሓግዙና ይብል ኣለኹ። ብዙሕ ክእለት ዘረባ የብለይን። ሓግዙና፣ ሓግዝዎ። እሱ ንእስ ካብ ደቁ ህይወት ኣድሕኑ፣ ኣድሕኑ ኣሕዋተይ ይብል። ሓገዝኩም ኣይፈለየና። ስመይ ኢሳያስ ሳህለዝጊ ክፍለ ይበሃል። ንኢንጂነር ጴጥሮስ ፍትዊ ካብ 2015 ንልዕሊ 10 ዓመት ኣብ ዝተፈላለየ ትካል ብዝተፈላለየ ሞያ ናይ ኣይቲ ይፈልጦ። ኢንጂነር ጴጥሮስ ፍትዊ ምቕሉል፣ ተዋዛያይ፣ ተረካብ ዘረባ ኩሉ ግዜ ዘብዝሕ፣ ፈታዊ ሓዳሩ፣ ኣዲኡ፣ ደቁ ኮይኑ፣ ኣብዚ ሰዓት እዚ በዚ ናይ ሕማም ናይ ላንግ ኤንድ ስፓይናል ካንሰር ተባሂሉ ኣብ ደገ ይርከብ። ፈተውቱ፣ ወለዱ፣ ኩሉ ዝከኣሎም ብዓቕሞም ስጋብ ሕጂ ሰዕብቱ ኩሉ ዝርከቡ ክፍትኑ ጸኒሖም። ሕጂ ግን ልዕሊ ዓቕሞም ስለ ዝኾነ ኣብ ኩሉ ኩርናዕ ዓለም ዘለኩም ገበርቲ ሰናይ ኩሉ ዝከኣለኩም ብዓቕምኹም ንእሽተይ ዝበሃል ሓገዝ ስለ ዘየለ ንኢንጂነር ጴጥሮስ ፍትዊ ናብ ዝፈትዎም ደቁ፣ ኣዲኡ፣ ናብ ሓዳሩ ንኽምለስ ኩልኹም በብዓቕምኹም ንኽትሕግዝዎ ብስም ፈጣሪ ንልምነኩም ንሓተኩም ኣለና። የቐንየለይ። ሕራይ፣ ስመይ ዳንኤል ተኽለኣብ ይበሃል። ምስ ኢንጂነር ጴጥሮስ ፍትዊ ካብ 2014 ወርሒ 9 ብዝተፈላለየ፣ ኣነ ካብ ካልእ ግንባራት፣ እሱ ከዓ ካብ ሚኒስትሪ ትምህርቲ ናብ ስታፍ ምሕዳር ኢና ተመዲብና መፂና። ኣብኡ ኢና ናይ መጀመርያ ስራሕና ተራኺብና። ስለዚ ምስ ቢሊ ዳርጋ ናይ 11 ዓመት ናይ ስራሕ ፃንሖት ኣለኒ ምስኡ። ከም ዓብዪ ንእሽተይ ምናልባት ብዕድመ ንእሰኒ ንኸውን፣ ብትምህርቲ ግን ዝበልፀኒ ስለ ዝነበረ ኣነ ከም ዓብዪ ሓወይ ገይረ እየ ዝቑፅሮ ነይረ፣ ዝያዳ ካብ ትምህርቲ ካብኡ ዝወስድ ስለ ዝነበርኩ። ስለዚ ምስኡ ኣብ ስራሕ ዝነበርናሉ ግዜ ንቢሊ ንእሽተይ ሓበሬታ ኢኻ ትህቦ። ንእሽተይ ሓበሬታ ምስ ሃብካዮ ግን ገጅፍ መልሲ ገይሩ እዩ ዝቐርበልካ። ስለዚ ኣብቲ ስራሕ ዝነበሮ ኣበርክቶ ዓብዪ ዘይነዓቕ ንቐፃሊ እውን ዓብዪ ኣበርክቶ ገይሩ እዩ ወፂኡ ኣብቲ ጨንፈር። ስለዚ ኣብኡ ስለ ዝነበርኩ ኣብ ጨንፈር ምሕዳር ስነዳ፣ ምናልባት ጠቕላላ ስታፍ ምሕዳር ዝበሃል ዘሎ ኣብኡ ኢና ከም ኣካል ንሰርሕ ነርና ብሓንሳብ ኮይና ብጨንፈር ኮምፒውተር። ኣብኡ ዝገበሮ ኣበርክቶን ስራሕን ከዓ ልዕሊ መጠን፣ እምበረ መጠን ፅቡቕ እዩ ነይሩ። ስለዚ ምስቲ ዘጋጠሞ ናይ ዝተፈላለየ ፀገማት ናይ ሕማም ከዓ ኣስታት 2-3 ዓመት ይገብር ካባና ተፈልዩ ኣብ ማእከል ኣስመራ ካብተን ናይ ስታፍ ምሕዳር ዘለዋ ጨንፈር ኣብአን ተመዲቡ እዩ ክሰርሕ ፀኒሑ። ምስ ሕማሙን ምስ ፀገማቱን ምስቲ መናብሮ ናይ ገዝኡን ኣብ ግምት ምእታው ከዓ ካብ ስራሕ እውን ኣይተፈለየን። ዝተዋህቦ ስራሕ ከዓ ብዝግባእ ዝዓዪ ዝነበረ ሓውና እዩ። ቢሊ ካብቶም ብጠባዮም ምቕሉል፣ ትጉህ፣ ዓቃል፣ ንዝበልካዮ ዝሰምዐካ፣ ንእሽተይ ተዛሪብካዮ ብዙሕ ገይሩ ዘረድአካ ሓው እዩ ነይሩ። ስለዚ ካባና ክፍለ ከሎ ሽዑ ግዜ ብዙሕ ኣይተዋሕጠልናን፣ ግን ምስቲ ዝነበረሉ ፀገም ምስቲ ካልእን ግን ኣረኣኢና እሱ ምኻዱ ብዙሕ ኣይጓሃነሉን። ስለዚ ካባና ተፈልዩ እውን ተፈልዩ ኣይኮነን ነይሩ። ኣብ ዝተፈላለዩ ፀገማት ናይቲ ስራሕ ዘጋጥመና ነበረ። ተተመላሊሱ ነቲ ዝነበረ ዳታ ድዩ ካሊእ በቲ ሞይኡ ዝገብረልና ዝነበረ ኣበርክቶ ነዊሕ ምሳና ቀፂሉ እዩ። ስለዚ ቢሊ እዚ ሕጂ ኣጋጢምዎ ዘሎ ከጋጥሞ ዘይትምነየሉ፣ ዘይትብህጎ፣ ዘይትቕበሎ እውን እዩ። ስለዚ መናብርኡ ብቐረባ ፈልጣ፣ ምስ ስድርኡ እውን ፅቡቕ ሌላ እዩ ዘለኒ። ናይ ስራሕ ዝምድና ጥራይ እውን ኣይኮነን። ኣብ ዝሓለፈ ግዜ እውን በዓልቲ ቤቱ ብዝተፈላለየ ፀገማት፣ ኣብ ዝተፈላለየ ናይ ሕክምና እዋናት ንደገ ትመላለስ ነይራ። እታ ዓቕሙ ናብኡ ተፀንቂቑ ፀኒሑ ማለት እዩ። ስለዚ ቢሊ እዚ ሕጂ ኣጋጢምዎ ዘሎ ሽመይ ኪሮስ ቴድሮስ ይበሃል። ንኢንጂነር ጴጥሮስ ፍትዊ ወይ ድማ ቢሊ ድማ ንልዕሊ 21 ዓመት ማለት ካብ 2004 ኣብ ሳዋ ኣትሒዝና፣ ድሕሪኡ እውን ኣብ ማይ ነፍሒ ብሓንሳብ ተማሂርና፣ ብሓንሳብ ኣብ ሓደ ፊልድ እውን ወዲእና ተመሪቕና ማለት እዩ። ድሕሪኡ እውን ኣብ ስራሕ ዓለም ኣብ ምምህርና ነይርና። ድሕሪኡ ከዓ እሱ ናብ ምክልኻል ኣትዩ ናብቲ ዝተመደብናዮ ኮይና ክሳብ እዛ ሰዓት እዚኣ ሕማም እዚኣ ተጋጥሞ ድማ ከይተፈላለና ማለት እዩ። ብኩሉ ኣብ ንገብሮ ዝነበርና ስራሓት ናይ ኣይቲ ስራሓት ድማ ብሓንሳብ ኮይና እናሰራሕና ክሳብ ሕጂ ፀኒሕና። ሕጂ ግን ብዘይተሓሰበን ብዘይተፀበናዮን መንገዲ ኣብ ናይ ላንግ ጥረ ኣለካ ወይ ዘይተፈልጠ ዘይነፀረ ነገር ኣለካ ስለ ዝበልዎ ግድን ንኽሕከም ንደገ ክኸይድ ስለተባህለ ብሚኒስትሪ ከዓ ተፈቒድዎ ንሕክምና ንደገ ተላኢኹ ማለት እዩ። ክኸውን እኮ ኣይነበሮን፣ ግን ፈጣሪ ከበደ። ፈጣሪ ከዓ ኣይትሕመኒ ትብለኒ ኢኻ እሞ መሓረኒ ኢኻ ትብሎ። እግዚኣብሔር ካብ በቲ ዝከኣሎ ዓቕሚ ካብቲ ዘለዎ ሕማም ክንገላገል እንተን ደመናና እናቕርበሉ እሞ እቲ ዓቕሚ ናይ ገዛ ካብዚ ትሪእዎ ዘለኹም ዝወፅእ ኣይኮነን። ብድሕሪኡ ብዓቕምና ዝኸውን ወይ ብዓቕሚ እቲ ስድራ ቤት ዝኸውን ተፈቲኑ ነይሩ። ክኸውን ስለ ዘይከኣለ ግን ክሳብ ሕጂ ብሰንኪ እቲ ሓገዝ ዘይምርካቡ ጌና ኣብ ሕክምና ተዓቒቡ እዩ ዘሎ እምበር ወላ ሓንቲ ሕክምና ክገብር ኣይከኣለን ዘሎ። ስለዚ ነዚ ተረዲእኹም ድማ ኩለትኩም መማህርቲ፣ ገበርቲ ሰናይ፣ ፈለጥቲ፣ ፈተውቲ ንሰብ ንምሕጋዝ ሰብ ምዃን ጥራይ እኹል እዩ። እዚ ፈሊጥና ድማ ዓዓቕምና እንድሕር ደኣ ሓገዝ ጌርና ንሓደ ሰብ 50 ለሚን እንድሕር ደኣ ሂብካዮ ሸኸም እዩ ድኸውን። ናብ 50 ሰፋሕ እንድሕር ኣቢልካዮ ግን ጨና እዩ። ኩላትና ኣብ ውሽጥን ኣብ ወፃእን ንነብር ፈተውቲ፣ ደገፍቲ ማሕበረሰብ ነዚ ተረዲእኹም ሓገዝ ክትገብሩሉ ብትሕትና ንጥይቕ ኣለና። የቐንየልና። ስለዚ ኩሎም ኣብ ደገ ዘለኹም ኣሕዋት ፈተውቲ መረብ ናይቲ ስድራ ናይቲ ስጋ ተኻፈልቲ ዝኾንኩም ኩልኹም ከዓ ገበርቲ ሰናይ ኣብ ዝተፈላለየ ኩርናዓት ኮንኩም ንፀገማት ናይ ሰባት ተረዲእኹም ሓገዝ እተወፍዩ ትገብሩ እቲ ዝከኣለኩም ሓገዝ ክትበርክቱ ድማ ናይ ይቐርበልኩም እትገብሩልና ሓገዝን ደገፍን ኩሉ ዘብፀኹሞ እግዚኣብሔር ፀፈታ ይመልሰልኩም። ኣብ ፀገምና ክትተሓበሩ ኣብ ፀገም ናይ ስድራ ከዓ እጃምኩም ክትገብሩ ከዓ ደጊመ ደጋጊመ ንፅዋዕ እትገብሩሉ ሓገዝ ከዓ ብልቢ የመስግን። የቐንየለይ። ሰላም ሰላም ሰላም፣ ከመይ ኣለኹም ኣሕዋት? ከም ትፈልጡኒ ዳንኤል ፀሃየ ቪላ ኣብ ስነ ጥበብ ዝነጥፍ ተዋሳኣይ። ሕጂ መምፅእየይ ወይ ሓበሬታይ ወይ ለበዋይ እቲ ምትሕግጋዝ ባህልና እዩ። ክንተሓጋገዝ ኢና ከዓ በብዓቕምና ማለት እዩ። ኣነ ሕጂ ዘመሓላልፎ ነዚ ዝረኣየኩም ዘሎ መንእሰይ ጴጥሮስ ፍትዊ ሓሚሙ ስለ ዘሎ እቲ ሕማም ከዓ ሕማም ካንሰር ኮይኑ ኣዝዩ ወፃኢታት ከቢድ ስለ ዝኾነ ኩሉ ግዜ ኣባኹም ኣብ መላእ ዓለም ዘለኹም ኤርትራውያን ኣሕዋት ከምቲ ትገብሩ ዓዓቕምኹም ኣዋፂኹም ክትሕግዝዎ እዛ ለበዋይ እዚኣ እመሓላልፈልኩም ክቡራት ኣሕዋት። ሓገዝኩም ኣይፈለየና። ካብ ስነ ጥበባዊ ዳንኤል ፀሃየ ቪላ እንትገብሩልና ምትሕብባር ኣቐዲምና ነመስግን። የቐንየልና ክቡራት ኣሕዋት ኣሓት። የቐንየልና። ሰላም ሰላም፣ ኣብ ኩሉ ኩርናዓት ዓለም ትርከቡ። ሓውና ጴጥሮስ ፍትዊ ኣብ ሰዓት እዚ ናይ ካንሰር ሳምቡእ ገይሩ ይርከብ። ንዝያዳ ሕክምና ከዓ ኣብ ደገ ከይዱ ክሕከም ስለ ዝተደለየ እቲ ተሓቲቱ ዘሎ ገንዘብ እውን ካብ ዓቕሙ ንላዕሊ ስለ ዝኾነ ከምቲ ልሙድ ወይ ከምቲ ባህልና ዝኾነ ምትሕግጋዝ ዓዓቕምና ክንሕግዞ እላቦ ማለት እዩ። የቐንየለይ።